ንፍቕራዊ ህይወት ድምፂ ፍቑራት መንእሰያት ቤት ትምህርቲ ዋርሳይ ይከኣሎ ሳዋ ትውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ ኣትያ ነቲ ሕሉፍ ህይወት ተዘኻኽር ልቢ ወለዳዊ ዛንታ። መኖም እዩ ተበዲሉ? ኣብ ዝሓለፈ ካልኣይ ክፋል ኣቕሪብናልኩም ነርና። ሳልሳይ ክፋል ይስዕብ። ሰናይ ምክትታል። ከም ዝወደአት ምስ ፈለጠ ትርግታ ልቡ ንቡር ክትሃርም ከላ ተፈለጦ። ኣብ ሙሉእ ህይወቱ ከምዚ ዓይነት ፍርሒ ሓሊፍዎ ኣይፈልጥን። እንታይ ኮን ክትብል እያ ኢሉ ከብዱ ሓቒፉ ንመልሳ ህንቀው በለ። ተሜናተይ ብኽልተ ኣእዳዋ ንኣእዳዉ ብምሓዝ ሓፍ ኣቢላ ተኲራ ብምጥማት ከኣ ፍሽኽ በለቶ። ኣቤት ሄሩ ሽኮር፣ ገጻ ልዕሊ ካልእ መዓልቲ በሪሁ ረኣዮ። ጨረርትኡ ንመንፈስ ፍቕሪ መገቦ። ንስኻ ብኹልንትናኻ ንልበይ ዝሰለብካ እቲ እንኮ ወዲ ኢኻ። ንዓይ ክትከውን ግን በየን ኮነለይ። ክኣምን ኣይከኣልኩን። ብሓጎስ ተሰራሰረ። እውይ፣ ከመይ ብርኽቲ መዓልቲ እያ ኢሉ ሓቒፉ ሰዓማ። እንደገና ኣብ መዓሙቕ ሕቑፋ ኣእትዩ ተጠምጠመ። እቲ ኣብ ገጹ ክረአ ዝወዓለ ዘይርጉእ መንፈስ ብሓደ ግዜ ተቐንጠጠ። ካብ ሕጂ ንንየው ዘጨንቕ የብለይን። ደጊም ሞት ከም ኣዳም ከይተረድኦ ዓው ኢሉ ኩሉ ስምዒቱ ከይሓብአ ገለጸ። እዋእ፣ ተሜ ሓወይ፣ ናይ ብልብኻ ዲኻ ትዛረብ ዘለኻ? ማዕረ ክንድኡ እዩ ዘጨንቐካ ነይሩ? ካብ ዝገርመካ ሕብእብእ ኣይፈቱን እየ። ኣነ እውን ፍቕረይ ክገልጸልካ እናበልኩ ኢኻ ቀዲምካ። ብዝኾነ ማይ ኣይሓለፎን። ልቢ ክልቴና ብሓባር ብሓንቲ መንገዲ እዩ ዝጓዓዝ ነይሩ። ክልቲኦም ኣብ ዝኑቕ ፍቕሪ ምቑራኖም ሓጎሶም ደረት ኣይነበሮን። ንስኺ እውን ከማይ ብፍቕሪ ተሳቒኺ ማለት ድዩ? ነቲ ግዜያት ስቅያት ተመሊሳ ትዝክር ዝነበረት ክትመስል ናብ ኣብ ፊታ ዝነበረት ገረብ ኣተኲራ ጠመተት። እወ፣ ኣተኲራ ክትጥምቶ ካብ ዝጸንሐት ኣዒንታ መሊሳ። ጓል ኣንስተይቲ ብምዃነይ ትብዓት ኣጉዲለ እምበር፣ ኣነ እውን ብናይ ፍቕርኻ ዓንቃሪባ ተጀሊበ እየ። እንኳዕ ጥራይ መዓልቱ ኣኸለ ተሜ ሓወይ። ፍቕሪ ናይ ክልቴና ኣፍ ንኣፍ ምስዕዓም ዘይኮነስ ናይ ክልተ ልቢ ምስዕዓም እዩ። ስለዚ ኣነን ንስኻን ከኣ ነዚ ውልዶ ፍቕርና ናብ ዝለዓለ ደረጃ ንኽነብጽሖ ክንጽዕር ኣለና። ብቕርጡው ውሃ ዘብል ቃላታ ልቡ ብሓጎስ ተሰራሰረት። ካብ ሕጂ ንንየው ብሓቂ ንኻልኦት ዘጠምት ምኽንያት የለን። ካብ ካልኦት ደቂ ኣንስትዮ ክረኽቦ ዝኽእል ኩሉ ካባኺ ክረኽቦ እየ ኢሉ ስለ ዝኣመነ ይኣምነለይ ናተይ ሓለዋ። ስሒባ ናብ ሕቑፋ ኣእተወቶ። ንዕናይ ሰዓት ኣኺሉ እዩ። ተምሃሮ ወጺኦም ይስርዑ ኣለዉ። ከምታ ናይ ሓደ ግዜ ከይትቐጽዑ እሞ ክትቁዝሚ ከይትውዕሊ። ጊስ፣ ሕጂ ደኣ ጓል ዓዲ እንድየ ኮይነ። ኩሉ ለሚደ እየ። ከም ቀደም ይመስለክን ውሕጅ ይወስደክን። በዝስ ኣይትሰከፍ። ዝኾነ ሽግር የለን። ከይደ ሓይልና ክስራዕ ጀሚራ ኣላ። ድሕሪ ዕረፍቲ ኣይኣትዉን። ፍልይቲ ዕለት ብምንባራ ግዜ ሓጽሮም። ውዒሎም እንተዝሓድሩ እውን ኣይምጸልኡን። ሰላም ቅነ። ክናፍቐኪ እየ። ክፍለያ ከሉ ነብሱ ከም ገለ ገበሮ። ፍቕሪ የማሙቕ እምበር ኣየቑርን እዩ። ፍቕሪ የተሓቋቑፍ እምበር ኣይፈላልን እዩ። ስለዚ ዝኾነ እዩ ኸኣ ክፍለያ ከሎ ኣምላኽ ፍቕሪ ገዲፍካ ናበይ ዝበሎ። ኣነ እውን ከማኻ እየ። ናፍቖትካ ምጻር ክኸብደኒ እዩ ኢላ ተፈላለየቶ። ኣየወ፣ ነዚኣ ዝሃበ ቁመና። ደመት ዘውዘው ዝበለ ጸጉሪ። ፈጣሪ ካብ ጽፍሪ እግራ ክሳዕ ጸጉሪ ርእሳ ኣበር ዘይብላ ገይሩ እዩ ፈጢርዋ። ናቱ ብምዃና ልዕሊ ኩሉ ፍጡር ተሓበነ። ክሳብ ናብ መስርዓ ትጽንበር ከኣ በዒንቱ ኣፋነዋ። ኣንፈቱ ቀይሩ ናብ ሓይሉ ዘላቶ ሰጎመ። ተመስገን ብውሽጡ ባህታን ፍስሃን ይስምዖ ነበረ። ውሽጣዊ ኩነታት ከይተፈለጦ ፍሽኽ ፍሽኽ ክብል ደረኾ። ሓጎሱ መግለጺ ሰኣነ። ኣርያም መሓዛኣ ድሕሪ ዕረፍቲ ክፍሊ ዘይምእታዋ ሰሊጥዋ ኣሎ ናብ ዝብል መደምደምታ በጽሐት። ሎምስ ግዲ ዘረባይ ሰቂርዋ ይኸውን? ብዘይ ገለ ምኽንያት ክፍሊ ክትቀጽዕ ኣይትኽእልን። ብትሕቲ ልሳና ተዛረበት። ብቕልጡፍ እናሰጎመት ፍሽኽታ ከይተፈለያ ናብቲ ሓይላ ተሰሪዐናሉ ዝነበራ ቦታ ንኣርያም ኣቋመተት። ኣርያም እውን ካብ ርሑቕ ስለ ዝረኣየታ ኣዒንታ ካብኣ ኣይፈለየቶን። ምስ ሄርሜላ ዓይኒ ንዓይኒ ተጠማመታ። ፍሽኽታኣን ብሩህ ገጻን ንኹሉ ከም ዝሰዓረቶ ድማ ኣበሰራ። እዋይ ክሓስቦ ዝጸናሕኩስ ግዲ ሓቂ ክኸውን እዩ። ብሓጎስ ኣፍ ልባ እናሃረመት ተሰራሰረት። ሄርሜላ ኣብ ጥቓ ኣርያም ምስ በጽሐት ዘሊላ ኣብ ሕቑፋኣ ዓለበት። ፍቕረን ካብ መስርዕ ሓሊፉ ሓይሊ ትዛረበሉ እያ። እዚኤን ከኣ ኣኺልወን ጥራይ ከተሓቋቑፋ ኣይማነዋን ድየን ግን? እናበላ ገለ ይሓምየኤን ነበራ። ሄሪየይ፣ እታ ቀያሕ ቀጣን ነዋሕ ቁመት ወናኒት ውቁብ መልክዕ ኣርያም ስማ ምስ ኣድመጸት መሓዛኣ ከም ዝተሓጎሰት ንኽትገልጸላ ደጊማ ሓቖፈታ። ሎሚ ዘረባይ ሰሚዕኪ ምዕዋትኪ ልዕሊ ዝኾነ ፍጡር ተሓጒሰ ከም ዘለኹ ክሕብረኪ እፈቱ። ከም ዝተሓጎሰት ከተርኢ ፍሽኽ በለት እሞ ከናፍራ ተኸፊቱ ስሩዓት ኣስናና ተቐልቀላ። መን ከማይ ዝተሓጎሰ ኣሎ እናበለት ንኹሉ መኣዝን ዘረቶ። ኣርያም፣ ማዕረይ ከም እትሕጎሲ ይፈልጥን ይኣምንን እየ። መሓዛኣ ምሕጓሳ መሊሱ ፍሉይ ባህታ ፈጠረላ። ሄርሜላ፣ ንዓይ ገሪሙኒ ዘሎ እኮ ካበይ ዝመጸ ትብዓት ደኣሉ ኣብ ኣፉ ቶግ ኣቢልክሉ። ኣቐዲመን ክዘራረባ ከለዋ ፍጹም ኣይከውንን እዩ፣ ክሳደይ ንኻራ እናበለት ክትኣብያ፣ ሕጂ ኣንጻሩ ኮይኑ ክትርእዮ ከላ ክትግረም ናይ ግድን እዩ። ብኣንጻሩ እዩ ንዝበልክዮ፣ ባዕላ ከም ዘይሓተተቶ ነገረታ። ኣይኣምነክን እየ። ባዕሉ እዩ ሓቲቱኒ ዲኺ ክትብሊ ዘለኺ? ብምግራም የማነይቲ ኢዳ ናብ ኣፋ እናጸግዐት ሓተተት። ክሓታ እዩ ዝብል ሓሳብ ኣብ ኣእምሮኣ ስለ ዘይነበረ ሕንቅል ሕንቅሊተይ ኮና። ጽቡቕ ኣለኺ። ሕጂ ዘይክትኣምኒ ትኽእሊ ኢኺ። እቲ ኩነታት ከመይ ነይሩ ምስ ኣዕለልኩኺ ግን እቲ ሓቂ ክበርሃልኪ እዩ። ነቲ ኣብ ገጻ ዝረአ ዝነበረ ዘይርግኣትን ጥርጣረን ኣግርሞትን ኩሉ ምስ ነገረታ ግን ከም ዝድምሰስ ጭቡጥ ገበረቶ። በሊ እስከ ኣዕልልኒ፣ ተሃንጥየ እየ ዘለኹ። ሄርሜላ ዕላላ ብፍሽኽታ ፈለመት። ናብ ክፍሉ ምሽ ከይደ ኢለኪ። ካብኣ ግብረ መልሲ ትጽበ ዘላ ክትመስል ዘረባኣ ኣቋሪጻ ኣዒንታ ቀው ኣቢላ ጠመተታ። ኣይተጋገኽን፣ ሓጺር መልሲ ሃበታ። ሰብ ከዕልላ እንተ ደኣ ደልዩ ክትኮልፎ ወይ እውን መታን ኣርእስቲ ከይትቕይር ልዝብን ሓጺርን ዝበለ መልሲ እያ ትህቦ። ናብታ ደጀን ሌላና ዝኾነት ቦታ ብሓባር ከይድናልኪ። ኩሉ ሓንቲ ከየጉደለት ከኣ ብዝርዝር ኣዋግዓታ። ሄርሜላ፣ ብሓቂ ዕድለኛ ኢኺ። ንስኺ ብልቢ ትፈትውዮ፣ ንሱ እውን ብልቡ ዝፈትወኪ ኮይኑ ጸኒሑ። ከምዚ ናትኪ ኣጋጣሚ ኣብ ውሑዳት ሰባት እዩ ዝረአ። ዎ ፈጣሪ፣ ከምቲ ናታ ዕድል ንዓይ እውን ሃበኒ ትብል ዘላ ክትመስል ንሰማይ ኣንቃዕሪራ ጠመተት። ንሓጎሰይ ክገልጽ ቃላት ሓርቢቱኒ ኣሎ። ገለ ገለ ሰባት እንተ ተሓጒሶም ብምንታይ ከም ዝገልጽዎ የጨንቖም እዩ። ሄርሜላ ካብዚኦም ዓይነት ሰባት ከይኮነት ኣይክትተርፍን እያ። እስከ ዘረባ ግደፉ። መራሕቲ መሰርዕ ተቖጻጺርክን ዲኽን? መራሒ ጋንተአን ካብቲ ኮፍ ኢልዎ ዝነበረ ጽላል እናወጸ ተቖጻጺረን ከኣ ዓቕሚ ሰብ ሃቦ። ንሰምዕ ዶ ኣለና? መስርዕ ከይቆረጽና ዘረባ ገዲፍና ሰላም ጌርና ሓይልና ንእቶ። ሓፍ በል፣ 100 ኪድ። ተሰሪዐን ተበገሳ። ስማዕ እንዶ ተመስገን፣ ኣብ ሓንቲ ዕለት ክልተ ገጽ ባህርያት ርእየልካ እንታይ እዩ እቲ ምስጢር? ረፍዲ ርቡሽ መንፈስ፣ ድሕሪ ገለ ሰዓታት ድማ ባህታ ዝሰፈኖ ብሩህ ገጽ ስለ ዝረኣየሉ እዩ ዝሓተቶ። ኣቤል ዓርከይ፣ ኣቐዲመ ከዕልለካ እየ ከም ዝበልኩኻ፣ ሎሚ ብርኽቲ ዕለት እያ። ካብተን ኣብ ህይወቱ ምሉእ ዝተሓጎሰለን ዕለታት ነታ ዕለት ልዕሊ ኩለን ሰርዓ። ሃየ ስለ ተዕልለኒ፣ ሓጎሱ ማዕሪኡ ክካፈል ተሃወኸ። ኣብ ጉዕዞ ህይወተይ ገዚፍ ለውጢ ገይረ ኣለኹ። ሄሪየይ ለውጢ ናይ ህይወተይ እያ፣ ብውሽጢ ልቡ በለ። ኣይተረድኣንን፣ እንታይ ኢኻ ትብል ዘለኻ? ገጹ ኣሰሮ። በይነይ ይጓዓዝ ነይረ። ሕጂ ግን ካልኣይቲ ትኾነኒ ኣምላኽ ባሪኹ ሂቡኒ። ዘረብኡ ኩሉ ድንግርግር በሎ። እንታይ ኢኻ ወደይ? ኣነ ዕላልካ ክሰምዕ ተሃንጥየ፣ ንስኻ ከኣ ጎቦ ጎቦ ትብል? ዝሓብኣሉ ዘሎ መሲልዎ ኣይተሓጎሰሉን። ኣይትተሃወኽ። ትዝክር እንተኾንካ፣ ቅድሚ ሰለስተ ሰሙን ጋንታና እንዳ ሳልሳይ ብስራሕ ኣብ ዝኣተወትሉ ግዜ፣ ናብ ጓል ሓወቦኻ ምስ ከድና ክትነብዕ ዝረኣናያ። እወ፣ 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 ዘኪረያ ኣለኹ። ህውኽ ኢሉ መለሰ። ሄርሜላ እዩ ሽማ ልቦናኣ። መልክዓን ዕላላን ኣምላኽ ብኹሉ ምልእቲ ገይሩ እዩ ፈጢርዋ። በዚ እየ ኸኣ ካብ ግዜ ናብ ግዜ ንኹሉ እንትንኣ ብዕምቆት ከስተማቕሮን ክግድሰንን ፍትወተይ ከንጸባርቕን ዝኸኣልኩ። መዓልቲ ብመዓልታት፣ ሰሙን ብሳምንታት ድሕሪ ምትክኡ ንፍቕሪ ሓቲተያ። ኣይተነጸግኩን፣ ተቐቢላትኒ። ሓቲቱ ከርግጽ ብምኽኣሉ ሓበን እናተሰምዖ ተዛረበ። ከፍዝዘካ ዝቐነየ ፍቕሪ እዩ። ብፍላይ ሎሚ ብውሽጡ ኣየ ኣቤል ፍቕሪ ማዕረ ክንደይ ሓያል ከም ዘለዎ እንተትፈልጥ ከምዚ ኢሉ ኣይምሓተተንን። ኣንታ ኣቡ ኣዝየ ድየ ክፊኤ? ዓቐኑ ዝሓለፈ ከይከውን እናሰግአ ተወከሶ። ኣነ ክርእየካ ከለኹ ንሃዳምነት ትሓስብን ትምድብን ዘለኻ ኮንካ ጥራይ ተሰሚዑኒ። መን ደኣ ነዚ ተጸቢዩካ? ወይ ጉድ! ለካ ፍቕሪ ተሓሚስካ ኢኻ። ስለ ዝነበርካ ኢኻ ዝሕቱልን ፈዛዝን ኮንካ ትረአ ዝነበርካ። እቲ ክዓግቶ ዝሓሰበ ሰሓቕ ክጻወሮ ስለ ዘይከኣለ ደርጉሖ። ግደፍ እባ ከምኡ ይትበል። ዘመክሕ እኮ ኣይኮነን። ንፍቕሪ ቦታ ዘይብሉ ልቢ የለን። ዝኸፍቶ መፍትሒ እንተዘይስኢኑ ብግዜኻ ሓንቲ መዓልቲ ኣብ ፍቕሪ ክትጽመድ ኢኻ። ሽዑ ኸኣ ክንዘኻኸር ኢና። ንፍቕሪ ዘፍቀረ ሰብ ጥራይ እዩ ዝፈልጣ። ኖ ኖ ኖ፣ ኣይመካሕን እየ ዘለኹ። ከምኡ ማለተይ እውን ኣይኮነን ብምባል ነብሱ ሓራ ከውጽኣ ሃቀነ። ክገርመካ ከም ሎሚ ገይረ ርዒደ፣ ከም ሎሚ ገይረ እውን ተሓጒሰ ኣይፈልጥን። ኣብ ሓንቲ መዓልቲ ክልተ ጫፋት። ኣቤል ኣዝዩ ከም ዝተሓጎሰ ካብ ገጹ ኣንበብኩ። ሓውና፣ እንኳዕ ኣሓጎሰካ። መወዳእትኡስ ተዓዊትካ። በል እስኪ ሰበይቲ ዓርክና ኢልና ክንላለያ ኢና። ውሽጢ ልቡ ተመስገን ስለ ዝረኸቦ ብልቡ ኣፍካ ይስዓር እናበለ ትምኒቱ ገለጸ። ኣጆኻ ኣቦ ዓርከይ ከላለየካ እየ፣ ፍሽኽ በለ። ሓንቲ ካብተን ብቐጻሊ ትዛረባ ጥቕሲ ዘኪረ። ኣንታ ጽንሕ ኢልካስ ገለ ክዛረብ ኢኻ። በል እስከ ንገረኒ፣ እንታይ እዩ ክዛረብ ብምባል ተሃንጠየ። ክነግረካ፣ ከምቲ ዘሻቐሎ ንሱ እውን ሕኒኡ ፈደየ። እወ፣ ሓጺር መልሲ ሃቦ። ሓዞ በል። ገለ ካብ ወርቃዊ ቃላትካ ሓንቲ ወስ ከብለይ። ሓንቲ መዓልቲ ብኹለንትናኣ ምልእቲ ዝኾነት ሄዋን ከም ዘፍቅር ነብሰይ ይነግረኒ። መዓስ፣ ኣበይ፣ ብኸመይን ስለምንታይ ግን ዋላ እኳ ኣይፈልጥን እየ። ተመስገን ትምኒትካ ሰሚሩልካ። ኣዝዩ ባህ በሎ። እንተዝደግመሉ እውን ኣይምጸልአን ነይሩ። ኣየ ንስኻ፣ ከመይ ጌርካ ዘኪርካዮ? ብምዝካሩ ጥራይ ኣይኮነን ገሪምዎ፣ ንሄርሜላ ናታ ምሃቡን እዩ። ንሄርሜላ ከመይ ጌርካ ክትገልጻ ጸኒሕካ? ፍሽኽታኣ ዘይተፈለዮ ገጹ ቀይሩ ኣተኲሩ ጠመቶ። ኣጠማምትኡ ኢታ ተጋግየ ድየ ዝብሎ ዘሎ መሰሎ። ንሱስ ሓቅኻ ሓበን እናተሰምዖ ተዛረበ። ተመስገን፣ ሳዕስዕ እሞ ስራሕካ ኣይትረስዕ ይብሉ ለባማት። ንስኻ ኸኣ ንጹር ዕላማ ዘለካ ሰብ ኢኻ። ተማሂርካ ኣብቲ ዝለዓለ ደረጃ በጺሕካ ነዴኻ ጻማኣ ክትፈድያ፣ ብድሕሪ እዚ ንህዝብን መንግስትን ብትግሃት ከተገልግል እዩ ራኢኻ። ነዚ ክውን ክትገብር እናጸዓርካ ኣብ መንጎ ግን ፍቕሪ ተእቱ ኣለኻ። ካብ ዕላማኻ ከየዘናብለካ ግን ተጠንቀቕ። ስክፍትኡ ገለጸ። ኣቤል ሓወይ፣ ካብ ሓልዮት ተበጊስካ ትዛረብ ከም ዘለኻ ይርድኣኒ እዩ። ግን ፍቕሪ ሄርሜላ ኣብ ጉዕዞይ ድርዒ ኮይኑ ከም ዝከላኸለለይ ርግጸኛ እየ። ካብታ ሕራይ ትብሎ ግዜ ኣትሒዙ ተሰሚዕዎ ዘይፈልጥ ባህታ እዩ ወሪስዎ ዘሎ። ስለዚ ከመይ ገይሩ እዩ ካብ ዕላማይ ከጎናድበኒ በሃላይ። በል ደሓን ኣብ ልብኻ ሓዞ። ኣፍኪሱ ብምርኣዩ ኣየቕስኖ። ናይ ምሳሕ ፊጽካ ተነፍሐት። ንኺድ በል ከይተቑርጸና ኸኣ ተባሂሎም ክምስሑ ኸዱ። ወዲ ኣባ ጅጎ ሰዓት 4:30 ቅድሚ ቀትሪ ማዕጾ ናይ ሃንገር ገምገም ኣበሎ። ኩልኻ ኮምፕላሴኖ ጌርካ ውጻእ። ሎሚ ሰንበት እዩ። ናብ ሕርሻ ሞሎ ፈርዮም ንኽኸዱ ተንሲኦም። ገለ ኮምፕላሲዮነ ክለብሱ፣ ገለ ጥሕኒ ጎጭጎጭ ከብሉ ይረኣዩ ነበሩ። ድምጺ ወዲ ኣባ ጅጎ ኣዝዩ ረጒድን ኣርዓድን ስለ ዝኾነ፣ ነዛ ሳጓ ዘልገበሉ ምኽንያት ከይኮነ ኣይተርፍን። ዓሰርተታት ዓመታት እያ ጌራ። ኪዳነ ስሙ ዝፈልጦ ሰብ ግን የለን። ነቲ ማዕጾ ዳግማይ ኳሕኩሖ። ኣይትወጽን ኢኻ? ነቲ ከም ድምጺ ነጎዳ ዝጥዕም ቃና ወዲ ኣባጅጎ ምስ ሰምዑ፣ ኩላቶም ብፍርሒ እናተደፋፍኡ ወጹ። እስከ ዘረባ ግደፍ፣ መራሕቲ መሳርዕ ዓቕሚ ሰብ ሃቡኒ። መራሕቲ መሳርዕ ዝተባህሎም ገበሩ። ነቶም ዝሓመሙን ዝነኣሱን ናይቲ ሓይሊ ኣትረፉ። ተበገሱ። ተመስገን ብልቡ ፎርም ዋን ተትኾነልና እናበለ ጉዕዝኡ ተተሓሓዞ። እቲ ጸላም ሰማይ እብረኻ ወዲእካ ኢኻ ይኣኽለካ ከም ዝተባህለ ደስ ዝበሎ ብኣዝዮም ጸዓዱ ደበናታት ተተክአ። ቀው ኢልካ ነቶም ደበናታት ምስ እትጥምቶም ካብ ሰሜን ንምዕራብ ዝኸዱ ዘለዉ ኮይኖም ይስምዑኻ። ጉዕዞኦም ብኣዝዩ ጥዑም ዝሑል ንፋስ ይስነ ነበረ። ንኹሎም እቲ ህልው ክሊማ ባህ በሎም ፈኾሶምን። ከምቲ ኣድጊ ምስ ጸገበ ዝሃልል ዘንገርግር መትሓዚ ከኣ ተሳእኖ። ኣታ ወዲ ሰራ፣ ምልእቲ ሓይሊ መን እዩ ኣኻኺብዋ? ኩላ ወናም እያ። ዮናስ ቀላሲ ናይቲ ሓይሊ እዩ። ንሱ እዩ ዝደርፈሎም ነይሩ። ኣንቶንዮ ጎረርኡ ክሳብ ዝልሕትት ብዘይ ምቁራጽ ትእዛዛት የመሓላልፍ ነበረ። ኣባልኪ ኣሎ ዶ? የለን። ሓይልኺ ኣላ ዶ? የላን። ጋንታኺ ኣላ ዶ? የላን። መስርዕኪ ኣላ ዶ? የላን። ምሸት ምሸት ኣባልኪ ምስ ገሸ ብተደጋጋሚ ዝደርፈሎም ዝነበረ ደርፊ እያ። ነታ ደርፊ ብሓባር ኩላቶም እናጨደሩ ከይተረድኦም ፎርም ስሪ ኣተዉ። ኣብ ቅድሚት ክፋል ናይቲ ሕርሻ ስራሕ ተዋህቦም። ንሓደ ሰብ 100 ሜትሮ ኩላቶም ነናቶም ሓዙ። ምትካል ሽጉርቲ ስለ ዝነበረ ከም ዝደንጎዩ ኣይሰሓትዎን። መታን ጸሓይ ከይበርትዐት ክውድኡ ኢደይ ኢድካ ኢሎም ሽጉርቲ ምትካል ተተሓሓዝዎ። ድሕሪ 2 ሰዓታት ዝተዋህቦም ስራሕ ወዲኦም ዓቕሚ ሰብ ተቖጻጺሮም ንኽምለሱ ተበገሱ። ተስፎም ልቢ ተመስገን ክፈልጥ ስለ ዝደለየ፣ ኣታ እንዳ ሳልሳይ እኮ ትማሊ ዕንጸይቲ ወፊረን ነይረን ክብል ዓው ኢሉ ተዛረበ። እንታይ? ተመስገን ብስንባደ ከይተረድኦ በይኑ ተዛረበ። ምስሊ ሄርሜላ ኣብ ቅድሚ ዓይኑ ቅጅል በሎ። ንዑ እናጠመተ ስለ ዝተዛረቦ ስንባደ ናይ ተመስገን ኣብ ጥርጣረ ሸሞ። ተምሃሮ ሕርሻ ሞሎበር ውዒሎም ሰዓት 10 ቅድሚ ቀትሪ እናደረፉ ንሓይሎም ክኣትዉ ስለ ዝጀመሩ፣ ብርሃነን ተመስገን ዓርኩ ክረክብ ካብ ሓምሻይ ክፍለ ሰራዊት ናብ ካልኣይ ክፍለ ሰራዊት ከደ። እቲ ቆማት ከደራይ ቆርጫጭ ጨጉሩ ብስፖርት ዝተደድቀ ኣካላት ዝውንን ናይ ብርጌድ ኩዕሶ እግሪ ዝጻወት ማእቶታዊ ስራሕ ኣይምልከቶን እዩ። ኣቤል፣ ከመይ ቀኒኻ? ኣብ ኣፍ ደገ ረኸቦ። ብርሂን ዓንተወይ ምስ ተመስገን እንታይ ደኣ ጠፊኡ ኢልና ንሓሚናካ ከም ዘከርዎ ሓበሮ። ኣለኹ፣ ዘይዘን ሰለስተ መዓልቲ እየ ጠፊኤኩም። ንእትፈትዎ ሰብ ሰለስተ መዓልቲ ነዊሕ እዩ እናዕለሉ ከለዉ ተመስገን ተጸንበሮም። ዓርኩ ኣብ ኢዱ ዝነበረ ጀሪካን ኣቐሚጡ ሰላም በሎ። ተሜ፣ ስራሕ ከመይ ውዒሉ? ስራሕ ደኣ ኖርማል፣ ቅብኣት ናይ ርእሲ እናለኸየ መለሰሉ። እንታይ ኢኻ ትሰቲ፣ ጥሕኒ? ጸባ ወይ ዓሲር? ኣቤል መልሲ ካብ ብርሃነ ስለ ዝደለየ ናብኡ ገጹ ጠመተ። ሕጂ ቆሪሰ እየ መጽየ፣ ዓሲር በጽብጸለይ፣ ንዓኹም ከኣ ጸባ ስተዩ፣ ከብዱ እናሓዘ ተዛረበ። ዕላሎም ብሰሓቕን ጸወታን እናተዓብለለ ኸደ። ኣቤል ሓውሲ ጭርቃን ንተመስገን ሄርሜላ ኢሉ ጸውዖ። ከመይ ደኣ እያ እዛ ስም? ጥቡቕ ርክብ ከም ዝመስረታ ኣዕሊልዎ እዩ። ምስ ሄርሜላ ፍቑራት ምዃኖም ግን ኣየተንብሃሉ። ዓርኩ፣ እዚ ኸባእሰና እዩ። ብዛዕባ ሄርሜላ ኩሉ ኣዕሊለካ እየ። ንቐጻሊ እውን ከም ዝደልያ ኣንፊተልካ ነይረ። ሓሳብ ልበይ ሰሚሩለይ ከኣ ንሕቶይ ብእወታ መሊሳቶ። ዋው፣ ብጣዕሚ ጽቡቕ። እንኳዕ ሓጎሰካ፣ እንኳዕ ሓጎሰና። ተንሲኡ ሓቖፎ። እንታይ እሞ፣ ንትርፊ ግዜኡ ኩሉ ሓዛኣቶ። ኣቤል ጣልቃ ኣትዩ ተዛረበ። ደሓን። ኣቤል ቅድሚኡ ፍቕሪ ስለ ዝፈልጥ ይርድኣኒ እዩ። ብሓደ ከለኻ ትነፋፈቕ፣ ካብ ካልኢት ናብ ካልኢት ክትራኸብ ትብህግ፣ ኮታ ንኹሉ ዘንጊዕካ ብሓደ ንኽትከውን እዩ ዝቕስበካ። ኣነ እውን ዝበዝሐ ምሳኣ እየ ዘሕልፎ ዝነበርኩ። ስለዚ ንተመስገን ከኣ ንሱ ዘይኮነ ኣነ እየ ክርድኣሉ ዘለኒ። ተሜ ዓርከይ፣ ኣጆኻ ኣይትሰከፍ። ሰንበት መጸት ባዕለይ ክመጻካ እየ። መወዳእትኡ ጥራይ ተብልዓና ኹን፣ ሓቒፉ ጨበጦ። ኣየ ልቦና፣ ዓርክስ ከምዚ ተኾነ እዩ እምበር፣ በዓል ኣቤል ከኣ ነቐስ ፍቕሪ፣ ብሓባር ኩላቶም ሰሓቑ። ከዛርበካ ኢለ እየ፣ ኣነ እውን ኣብ ጎንኻ ኣለኹ። ደጊሞም ብሓባር ሰሓቑ። ተመስገን ተስፎም ዝተዛረቦ ከቕስኖ ኣይከኣለን። ዝገበርኩ ገይረ ክረኽባ ኣለኒ ኢሉ ምስ ነብሱ ተዛረበ። ዘፍቀረ ሰብ ጽቡቕ ናይ መጻምድቱ እምበር ሕማቕ ክሰምዕ ኣይደልን እዩ። ኣፍቃሪቱ ከመይ ከም ዘላ ከረጋግጽ ክኸይድ ወሰነ። ሰዓት 3 ድሕሪ ቀትሪ ምቁጽጻር ህላወ ፎሌን ገይሮም ምስ ኣቤል ናብ እንዳ ሳልሳይ ከዱ። ከም ዝተጸበይዎ ኣይጸንሑን። ብወተሃደራዊ ፖሊስ ተሪር ሓለዋ ነበረ። እንትርፎ ድኻም ዘፍረይዎ ኣይነበረን። ተመስገን፣ ንኺድ፣ ዘይጽባሕ ክንረኽባ ኢና፣ ተስፋ ቆሪጹ ተዛረቦ። ተመስገን ግን ብዝኾነ ምኽንያት ክረኽባ ኣለኒ ዝብል ኒሕ ሓዞ። ኣቡ ብጣዕሚ እንድየ ናፊቐያ። ትማሊ ዕንጨይቲ ከይደን የማርራ ነይረን። ስለዚ ዝገበርና ጌራ ክንረኽባ ኣለና። ከይረኣኽዋ እኮ ኣይሓድርን። ኣብ ልቡ ዝነበረ ደርጎሕ። እዋእ፣ ማዕረ ክንድኡ ዲኻ? እናተገረመ ሓተቶ። ምግራሙ ንተመስገን ዘገድሶ ኣይኮነን። ንፈቃር ልቡ ከመይ ገይሩ ይረኽባ ጥራይ እዩ ዘድሊ። በል ብትምህርቲ ንፈትን። እንተ ሰሊጡ ብኡ ንጽዋዓ። ከምኡ እንተ ዘይኮይኑ ደርፊ ዓድና እንዳደረፍና ንገዛ ንኸይድ። ዋላ ሓደ ሓለዋ ወተሃደር ፖሊስ ኤምፕ ስለ ዘየለ ከም ዝረኸብዋ ርጉጻት ነበሩ። ትምህርቲ ኣትዮም ኣብቲ ጊንድዒ ምስ ተጸግዑ ክልቲኦም ነንሕድሕዶም ተጠማመቱ። ናይ ብርጌድ ኣኼባ ንኸካይዳ ተሰሪዐን ናብ ካፍተርያ ይኸይዳ ብምንባረን ተገንዘቡ። እንታይ መኻልፍ እዩ ወደይ? ውዑይ ፍቕሪ ብምንባሩ ዋላ ሓንቲ ደቂቕ ትኹን ክትፍለዮ ኣይደለየን። እንታይ እሞ ክገብር? ዘለዎ ቦታ ከም ዝሓሰቦ ስለ ዘይኮነ ከም ዝኾኖ ክኸይድ ስለ ዘለዎ እዩ ተመስገን ንናፍቖቱ ጸይሩ ንቦትኡ ተበገሰ። ሰንበት ምሸት እዩ ነይሩ። ኣብ ግዳም ተስፎምን ሓጭራይን መንጸፍ መሸማዕ ዘርጊሖም ብሕቖኦም ደቂሶም ኩሉ ካልእ ረሲዖም ብዛዕባ ሄርሜላ ጥራይ ኮነ ዘረብኦም። ክንደይ ትጽብቕ! ርእይ ምስ ኣበልኩዋ ቀዚዘ እኮ እየ ጠሚተያ። ትሪኣ ጓል ሓራም ቅርጺ ሰውነታ ኣብ ኣእምሮኡ ምርኢት ፋሽን ሾው ከም ዝዕዘብ ዘሎ ተመላለሶ። ቀዲምዎ እምበር ኣይገደፈን ነይሩ። ከምኡ እንተዘይኸውን ኣይመቕለብኩላን ነይረ። ንሱ ይጽናሓልና። ኣነ ንተመስገን ኣይፈተኽዎን። ካብ ሞለቨር እናተመለስና ከለና ኮነ ኢለ ልቡ ክፍትሽ ዝተዛረብክዋ ኣሰንቢድዎ። ስለዚ ገለ ርክብ ከይሃለዎም ኣይተርፍን እዩ ናብ ዝብል መደምደምታ በጺሐ ኣለኹ። ግብረ መልሲ ንምስማዕ ኸኣ እተን ብብርሃን ወርሒ ዝበርሃ ጠፈር ኣተኲረን ክርእያ ዝጸንሓ ኣዒንቱ ጠውየን ናብ ዓርኩ ቋመታ። ሓቅኻ ኣለኻ። ኣነ እውን ከምዚ ናትካ ግምት ኣለኒ። ምቁጽጻር ህላወ ፈሊን ምስ ገበርና ንሱን ኣቤልን ብኣፍ ደገ ክወጹ ከለዉ ይርእዮም ነይረ። ጸጋም ገጾም ስለ ዝተዓጸፉ ኸኣ እንዳሳሳዩ ከይኮኑ ኣይተርፉን። እሞ እንታይ ደኣ ንግበር ሓርቦቶ። እንትርፎ ክስሕቕን ክላገጽን ስሕት ኢሉ ኸኣ ግዝያዊ ምጭናቕ እንተዘይኮይኑ ኣብ ህይወቱ ምሉእ ከምዚ ገይሩ ኣሲሩ ዝሓዞ ነገር ኣይነበረን። ስለ ዘፍቀራ ኣብ ኣእምሮኡ እናሻዕ እናተመላለሰት ምቕሳን ከልኣቶ። ቅድሚ ዝኾነ ነገር ምግባርና ንሄርሜላ ሓቲትካ እቲ ሓቂ ኣረጋግጽ እሞ ብድሕሪኡ ገለ ክንገብር ኢና። ዝሓይሽ ንዓኣ ምውካስ እዩ። ብድሕሪ እዚ ግን ዝኾነ ዘረባ ኣየምለቑን። ብሓሳብ ኣብ ሓደ ነበሩ። ክልቲኦም ብዛዕባ ሄርሜላ ይሓስቡ። ሓጭራይ ብኸመይ ኣብ ሕቑፉ ተስፎም ከም ትኣቱ ክባላሓትን ክምነን ከምኡውን ተስፎም ይውንና ዶ ይኸውን እናበለ ምስ ነብሱ ይመያየጥ ነበረ። ፊጽካ እንተዘይትንፋሕ ብሓሳብ ሓንጎሎም ሃሊኹ ከይተፈለጦም ብኡ ኣቢሎም ድቃስ ምወሰዶም ነይሩ። መንጸፎም ጠርኒፎም ከኣ ኣብ ምቁጽጻር ህላወ ፈሎን ንኽርከቡ ከዱ። ራብዓይ ክፋል ይቕጽል።